ኮይን ክሎምዶ ከምቲ ዝኾኑልኪ ኮይን ክሎምዶ ከምቲ ዝኾኑልኪ እቶም ወረርቲ ዘመቲ ምስ መቱ በዚ በቲ እናባራረዩ ቀትሪ ምስ ለይቲ ክግብብቱ ጸጋ መሬት ጸጋ ባሕሪ ክሓርዱ ከዝንቱ ነቱ ሕዝቢ ስቃይ በሉን ቶም ጀጋኑ ደኺ እናረኣዩ ክዝመት ጸጋኺ እናረኣዩ ክሓል ክዝብኺ ንለቱ ገስኪሶም ብተወፋይነት ቆሙ ንስለኺ ኣብቲ ባሕሪ ኣብቲ መሬት ኣብ ገድሊ ንልደት ሓርነትኪ ካብ ማእከል ክሳብ ወሰን ወሰንኪ ብጅግነት ከምትኡነ ኣኺ ኣብቲ መሬት ኣብቲ ባሕሪ ሕይወት ወፍዮም ኣላፍ ቀያሕቲ ግን ንስኺ ሃገረይ ኮይን ክሎምዶ ከምቲ ዝኾኑልኪ ደቢስኪዮም ዶ ተቀቢልኪ ሕድሪ ድሓዮም ዶ ትገብሪ ናይቶም ኣቦ ኣደ ጅግና ኣመቶም ዶ ትገብሪ ናይቶም ሓድጊ ሓርበኛ ግልፂ ዶ ትብሊ ናብታ መርዓት ዝተረፈት በይና ኣብቲ ክተት ንምሓስ ልዕላውነትኪ ኣብቲ ጎቦ በረኻ ጎላጉል ዶባትኪ ወራስን ኣውራስን ኣብ መትከል ትግባረ ህድሪ ዝቀደሙ ሰማቲ ብትብዓት ጅግነት ተበጅዮሙልኪ ግን ንስኺ ሃገረይ ኮይን ክሎምዶ ከምቲ ዝኾኑልኪ ደቢስኪዮም ዶ ተቀቢልኪ ሕድሪ ድሓዮም ዶ ትገብሪ ናይቶም ኣቦ ኣደ ጅግና ኣመቶም ዶ ትገብሪ ናይቶም ሓድጊ ሓርበኛ ግልፂ ዶ ትብሊ ናብታ መርዓት ዝተረፈት በይና ኮይን ክሎምዶ ከምቲ ዝኾኑልኪ ኮይን ክሎምዶ ከምቲ ዝኾኑልኪ